بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ ክታብ ተውሒድ እቲ ኣገዳሲ ዝኾነ ጉዳይ ንዑ ኢና ንርኢ ዘለና። ኣብ ዝሓለፈ ብዛዕባ ብልጫ ናይ ተውሒድ እንታይ እዩ እቲ ፈድሊ ናቱ ተዛሪብና ነይርና። እታ لا إله إلا الله محمد رسول الله እውን እታ ዝዓበየት ዝኸበደት ንጀና ተእቱ ቃል ንሳ ምዃና ድማ ርኢና ነይርና። ሰይድና ሙሳ እውን ከይተረፉ ንረቢ ስብሓነሁ ወተዓላ እታ ድበለጸት ከሊማ፣ እታ ድበለጸት ቃል ንገረኒ ኢሎም ምስ ሓተቱ፣ قل لا إله إلا الله ተባሂሎም፣ لا إله إلا الله በል ኢኻ፣ ካብኣ ትበልጽ የላን ተባሂሎም። እሞ እዛ لا إله إلا الله ድሓዘ ሰብ ደረጅኡ ዕብየቱን ኣብ ቅድሚ ረቢ ፈድሊ ዘለዎም ብልጫ ዘለዎም እዮም እዞም ሰብ لا إله إلا الله። እሞ ረቢ ካብቶም ሰብ لا إله إلا الله ብሓቂ ዝበልዋ ይግበረና። ኣብ መጨረሻ ቃልና እውን ካብዚ ዱንያ እዚ ክንፍለይ ከለና እውን ረቢ لا إله إلا الله ይዓድለና። لا إله إلا الله ዝበለ ሰብ መጨረሻ ከሊማ ናቱ፣ እታ ናይ መጨረሻ ቃሉ لا إله إلا الله እንተ ደኣ ኮይና፣ دخل الجنة ኢሎም النبي عليه الصلاة والسلام። እሞ እዛ لا إله إلا الله ብሓቂ ዝበላ ሰብ ካብ ሽርክ ከዓ እንተ ደኣ ርሒቑሲ፣ دخل الجنة بغير حساب ولا عذاب። لا حساب የብሉ ولا عذاب የብሉ እውን ንጀና እውን ዝኣትዉ ኣለዉ ካብ ኡመት ሙሓመድ عليه الصلاة والسلام። ነቢይና ሙሓመድ عليه الصلاة والسلام ብዙሕ ብልጫታት እዮም ተዋሂቦም። ሓደ ካብቲ ብልጫ ዝተዋሃብዎ እውን ፈድል ናይ ኡመቶም፣ ብልጫ ናይ ህዝቦም እንታይ እዩ እንተ ደኣ ተባሂሉ፣ 70,000 ኣለዉ። مع كل ألف ድማ 70,000 ንጀና ዝኣትዉ ብደይ ሕሳብ ብደይ ጸብጻብ ኣለዉ ማለት እዮም። ربنا عز وجل ኣብዛ ጉዳይ ናይ ተውሒድ ብዛዕባ ሰይድና ኢብራሂም እንታይ ኢሉ? إن إبراهيم كان أمة قانتا لله حنيفا ولم يك من المشركين። ኢብራሂም عليه السلام ብዙሕ ግዜ እዮም ሰይድና ኢብራሂም ተዘኪሮም ኣብ ቁርኣንና። ربنا عز وجل እውን لقد كان لكم في إبراهيم والذين معه፣ ምስ ሰይድና ኢብራሂም ዝነበሩን ሰይድና ኢብራሂም እዚኣቶም قدوة እዮም፣ ኣብነት እዮም እውን ተባሂልና ማለት እዩ። ሰይድና ኢብራሂም ربنا عز وجل ኣብዛ ኣያ እዚኣ أمة ኢልዎም። إن إبراهيم كان أمة። ሓደ ክንሱ أمة ክበሃል ከሎ፣ أمة ኮኒ ሓደ ህዝቢ ማለት እዩ። ክንዲ ብዙሓት ህዝቢ እዩ ኢብራሂም عليه السلام። ኢብራሂም هو إمام المحققين للتوحيد፣ ተውሒድ ምሉእነት ዘረጋገጹ ኢብራሂም እዩ። بعثه الله عز وجل لما غطى الشرك على وجه الأرض፣ ኣብ መሬት ዘንብታት ከምኡ ድማ እቲ ዝዓበየ ሽርኪ ምስ ተዘርግሐ ربنا عز وجل ዝለኣኾም እዮም። وهو وقت النمرود፣ ነምሩድ ዝበሃል ሓደ ኣነ እየ ረቢ ዝብል ዝነበረ ናብኡ እዮም ተላኢኾም ከይዶም ሰይድና ኢብራሂም ማለት እዮም። ህዝቦም ድማኒ ከዋኽብቲ ይዓብዱ ነይሮም፣ ንከዋኽብቲ የምልኹ ነይሮም። ሰይድና ኢብራሂም ዳዕዋ ገይሮምሎም፣ ንሰይድና ኢብራሂም ምስማዕ ኣብዮሞም፣ እኳ ደኣ ክቐትልዎም ሃቂኖም፣ እኳ ደኣ ኣብ ሓዊ እውን ወርዊሮሞም ንሰይድና ኢብራሂም ማለት እዩ። ربنا عز وجل እውን ካብዚ እምቲሓን ካብዚ በላእ እውን ኣውፂዎም። ምስማዕ ምስ ኣበዩ ድማኒ ሰይድና ኢብራሂም ሃጂሮም ከይዶም። ኩሎም ኣንብያ ቦትኦም ዘይገድፉ የለውን። ምኽንያቱ እቶም ህዝቢ ኣሸገርትን ደጻብቡን እንተ ደኣ ኮይኖም፣ ኣብቲ ግዜ እቲ رب العالمين እውን የፍቅደሎም ነቶም ኣንብያ ሂጅራ ገብሩ፣ ከምቲ ረሱል عليه الصلاة والسلام ሂጅራ ዝገበርዎ። ሰይድና ኢብራሂም ገለ ስድራ ቤቶም ናብዚ أرض الحجاز ናብ መካ ኣምጺኦሞም፣ ገሊኦም ድማኒ ኣብ ወገን ሻም ገዲፎሞም፣ ኣብ ወገን ናይ ፈለስጢን ገዲፎሞም ማለት እዮም። ብወገን ሕጃዝ ዝገደፍዎም ብመካ ሰይድና እስማዒል ኣብኡ ገዲፎሞም፣ ዙርያ ናቶም ድማኒ ኣዕራብ ኮይኖም፣ ካብ ዙርያ ናይ ሰይድና እስማዒል ድማ ሰይድና ሙሓመድ صلى الله عليه وسلم ተላኢኾም። ብወገን ሻም ዝገደፍዎም ድማኒ ሰይድና ኢስሓቅ ነይሮም፣ ካብ ዙርያ ናቶም ድማኒ ብዙሓት ኣንብያ ነይሮም ማለት እዩ። ሰይድና ኢብራሂም ኣብዛ ኣያ እዚኣ ربنا عز وجل እንታይ ኢሉ? إن إبراهيم كان أمة። ያዕኒ ኡመ ወልማዕናሃ ኣልቁድዋ ፊል ኸይር። ናብ ኸይር መራሒ እዮም ነይሮም ሰይድና ኢብራሂም። ፈሁወ ኢማሙን ሊናስ፣ ኢማም ኮይኖም ረብል ዓለሚን ኢማም ገይርዎም። ኣላህ ዓዘ ወጀል ድላዩ ይኸልቕ፣ ንድላዩ ድማ ይመርጽ። ወሊዛሊክ ወኢዝ ብተላ ኢብራሂመ ረቡሁ ቢከሊማትን ፈኣተመሁን። ኣላህ ዓዘ ወጀል እምቲሓን እብትላእ ኣውሪዱሎም፣ ሰይድና ኢብራሂም ድማ ኩለን ፈጺሞመን ማለት እዩ። እተን እብትላኣት፣ እተን ተኣዘዝወን ኩለን ፈጺሞመን። ኣስለን ወዲ ሰብ ኣብዚ ዱንያ እዚ እብትላእ እዩ ድመጽኡ ዘሎ ማለት እዩ። ሊየብልወኩም ኣዩኩም ኣሕሰኑ ዓመላ ኢሉ። ሰይድና ኢብራሂም ድማ ወኢዝ ብተላ ኢብራሂመ ረቡሁ ቢከሊማትን ፈኣተመሁን ቃለ ኢኒ ጃዒሉካ ሊናሲ ኢማማ። ረብል ዓለሚን እተን ዝተኣዘዘን ሰይድና ኢብራሂም ምስ ፈጸመ ኢማም ገይረካ እየ ኢልዎም ማለት እዩ። ያዕኒ ቁድዋ ሊኣህሊል ኸይር ኢላ ኣን ተቁመ ሰዓት፣ ክሳብ የውመል ቅያማ ሰይድና ኢብራሂም ዝዝከሩ እዮም። እኳ ደኣ ንሕና ኡመት ሙሓመድ ብሓቂ ንኽተሎም፣ ብሓቂ ንፈትዎም፣ መንገዶም ደሓዝና ከይተረፈ፣ እቶም ካልኦት እውን ንሕና ካብ ኢብራሂም ኢና፣ ንሕና ካብ ኢብራሂም ኢና ይብሉ ማለት እዮም። ኩሉን የደዒ ዓላ ሚለት ኢብራሂም ማለት እዩ። ወላሁ ዓዘ ወጀል ኡማ ጌርናካ ቁድዋ ሊልኸይር፣ ኣብነት ጌርናካ ኢና ኢልዎም። ጠብዓን ኡማ ክብል ከሎ ኣብ ቁርኣን ልከሪም ኣሕያነን እንታይ ትመጽእ ማለት እዩ? ቁድዋ ማለት እዩ፣ ኣብነት ማለት እዩ። ከምዛ ኣብዛ ኣያ እዚኣ ንሪኣ ዘለና ማለት እዩ። ካሊእ ድማ ዘመን፣ ኡማ ሚነ ዘመን ማለት እዩ፣ ግዜ ማለት እዩ። ወቃለ ለዚ ነጃ ሚንሁማ ወደከራ ባዕደ ኡማ ትብል ደላ ኣብ ሱረት ዩሱፍ፣ ድሕሪ ግዜ፣ ነዊሕ ግዜ ንሰይድና ዩሱፍ ዘኪርዎ ማለት እዩ፣ ሓደ ካብቶም ተኣሲሮም ዝነበሩ ማለት እዩ። ከምኡ እውን ኡማ ማለት ድማ ጀማዓ ማለት እዩ። ኢነ ሃዚሂ ኡመቱኩም ኡመተን ዋሒዳ ኢሉ ረቡና ዓዘ ወጀል፣ ነዛ ዲን ኣልኢስላም ድሓዝኩም ንስኻትኩም ሓንቲ ኡማ፣ ሓንቲ ህዝቢ ኢኹም፣ ያዕኒ ጀማዓ፣ ላ ዲን ተፈሩቕ፣ ትፈላለዩ ዘይኮንኩም ሓደ ገይረኩም እየ ኢሉ። ስለዚ እቲ ድጽላእ ምፍልላይ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወላ ተኩኑ ከለዚነ ተፈረቁ፣ ከምቶም ዝተፈላለዩ ኣይትኹኑ ኢኹም። ወእኽተለፉ ሚን ባዕዲ ማ ጃኣሁም ልበይናት ኡላኢከ ለሁም ዓዛቡን ዓዚም ኢሉ። ምፍልላይ፣ ልብኻ ምርሓቕ፣ ሕቆኻ ተዋሂብካ ምኻድ፣ እዚ ጽሉእ እዩ ማለት እዩ። ናይ ኣዱንያ፣ ኣብ ኣዱንያ ኮንካ ደይሰሓሓብ ሰብ የለን። ገለ ነገር ክሰሓበካ ክእል እዩ ናይ ኣዱንያ ኣብ መንገዲ ማለት እዩ። ላኪን ኩላትካ ሓደ ዕላማኻ ኣብ ተውሒድ ብሓደ፣ ኣብ ላኢላሃ ኢለላህ ብሓደ፣ ላ ኣብ ሽርኪ የለኻ ወላ ኣብ ቢድዓ የለኻ፣ ኣብታ ቅንዕቲ መንገዲ እንከለኻ ዝኾነ ይኹን ድሰሓብ ክመጽእ ከሎ ጠንጢንካ እቲ ሕውነት፣ እቲ ሓድነትካ ንዑ ኢኻ ከተረጋግጽ ዘለካ። ወላ ተኩኑ ከለዚነ ተፈረቁ ኢሉ ረቡና ዓዘ ወጀል፣ ከምቶም ዝተፈላለዩ ፋሕፋሕ ዝበሉ ከምኣቶም ከይትኾኑ፣ ናታቶም ኣብነት ከይትሕዙ ኢሉ። ሃዚ ኡመትኩም ኡመተን ዋሒዳ፣ ሓደ ኩኑ፣ ብሓደ ተኣሳሰሩ ኢሉ። ኩሉ ደባእስ ድሰሓብ ዝኾነ ክትገድፎ እዩ ዘለካ ማለት እዩ። ሊኣኑ ናይ ኣዱንያ ነገር ኩሉ ጠንጢንካዮ ክትከይድ ኢኻ፣ ኩሉ ራሕሪሕካዮ ትኸይድ ኢኻ። ስለዚ ልቢ ንልቢ ሓደ ክትኮኑ ኣለኩም፣ ክትሰማምሑ ኣለኩም። ናተይ ርእይቶ ናተይ ጥራሕ ክትብል የብልካን ማለት እዩ። ፈልመጥሉብ ሚነል ሙስሊሚን ኣን የኩኑ ኡመተን ዋሒዳ። ኣስላማይ ኩላቶም ኣብ ሓደ ጀማዓ ኣብ ሓንቲ ክሰማምዑ እዩ ዘለዎም ማለት እዩ። ሊኣኑ ረቡና ዓዘ ወጀል ከልቡንያን ኣልመርሱስ ክንከውን እዩ ዝደልየና። የሹዱ ባዕዱሁ ባዕዳ፣ እቲ ሓደ ነቲ ሓደ ዝድግፍ፣ ክንተሓጋገዝ ከም ሓንቲ ኣካል። ወሊዛሊክ ነቢ ዓለይሂ ሰላቱ ወሰላም ሙስሊሚን ከም ምንታይ ገይሮም ገሊጾምና? ከም ሓንቲ ኣካል። ሓንቲ ኣካል እንተ ደኣ ኮይና፣ ዓይንኻ እንተ ደኣ ሒሙካ፣ ኩሉ ኣካላትካ እዩ ድቕንዞ። ስንኻ፣ ሓንቲ ስንያ ካብተን 32 ዘለዋ፣ ሓንቲ ኩርምቲ ትሓምም፣ ኩሉ ኣካላትካ ጠጠው ይብል ማለት እዩ። ትድቅስ፣ ትቃናዞ ማለት እዩ። ኣበይ እያ ደላ እታ ሕማም? ኣብ ሓንቲ ክፍሊ ናይ ኣካል። ልክዕ ከምኡ ኢኹም። ሓደ ሓውኻ ድማ ክህሰይ እንከሎ፣ ሓደ ሓውኻ ድማ ጉድኣት ክወርዶ ከሎ፣ ሓደ ሓውኻ ክሽገር እንከሎ፣ ምስኡ ከም ሓንቲ ኣካል ኮይንካ ሓጋዚኡን ደጋፊኡን ክትከውን እዩ ዘለካ ማለት እዩ። ረቡና ዓዘ ወጀል ነቶም ዝፈላለዩ ኣይፈትውን እዩ። ኢነ ለዚነ ፈረቁ ዲነሁም ወካኑ ሽያዓ ለስተ ሚንሁም ፊ ሸይ ኢሉ። እቶም ድፈላለዩ ምስኣቶም ኣይኮንካን ተባሂሎም ነቢ ዓለይሂ ሰላቱ ወሰላም። ወረቡና ዓዘ ወጀል እውን ዝኾነ ነገር ብፍላይ ድማ ጉዳይ ናይ ዲን ከሰሓሕበና ከሎ ናብታ ቁርኣን ናብታ ሱና ክንምለስ እዩ ኣዚዙና። ፈኢን ተናዛዕቱም ፊ ሸይእን ፈሩዱሁ ኢለላህ ወረሱል ኢን ኩንቱም ትእሚኑነ ቢላሂ ወልየውም ልኣኽር ዛሊከ ኸይሩን ወኣሕሰኑ ተእዊላ። ረቡና ዓዘ ወጀል ፈኢን ተናዛዕቱም ኢሉ እንተ ደኣ ተሳሒብኩም ዝኾነ ጉዳይ እንተ ደኣ ኣሎ ኮይኑ ፈሩዱሁ ኢለላሂ ወረሱሊ ኢን ኩንቱም ሙእሚኒን። ብሓቂ ኢማን ዘለዎ ሰብ ተኾይኑ እሞ ረቢ ከምዚኣ ኢሉ እዩ እሞ ረሱል ዓለይሂ ሰላቱ ወሰላም ኣብ ሓዲስ ከምዚኣ ኢሎም እዮም ክትሰምዕ ከለኻ ናብኣ ክትምለስ እዩ ዘለካ ማለት እዩ። ኢዘን ኢብራሂም ዓለይሂ ሰላም ኢነ ኢብራሂመ ካነ ኡመተን ኢልዎም ቁድዋ እዮም ነይሮም። ቃኒተን ቃኒት እንታይ ማለት እዩ? ቃኒተን ሊላህ ወልቁኑት ፊ ሉቃ ማዕናሃ ኣስቡት ወደዋም ቀጥ ዝበሉ እዮም ነይሮም። ኩላ ግዜ ድማ እንተ ሓቂ ምስ ሓዝካ ድማ በቲ ሓቂ ፈማዛ ባዕደ ልሓቂ ኢለ ደላል ድሕሪ ሓቂ ስኒ ጥፍኣት እዩ ደሎ እምበር ካሊእ የለን። ኣብቲ ሓቂ ቃኒተን ክትከውን ኣለካ። ወልቁኑት ኢሎም ሙዳወማ ማለት እዩ። ወሰባት ዓለ ጣዓ ሱቕ ኢልካ ትቕጽል ኣብታ ኼር ኩላ ግዜ ሰፈል ኣወል ትቀዳደም ስያም ኼር ምግባር ያዕኒ ስጋብ መዓስ እዩ ክሳብ እዛ ሩሕካ ካብ ጀሰድካ ትፍለ ክሳብ ግዜ ሞት ማለት እዩ። ላ የተዛሕዛሕ ዓንሃ እዚ እቲ ቃኒተን ድበሃል ማለት እዩ። ወሊዛሊክ ቁኑት ኣብ ሰላት ገይሩ ክበሃል ከሎ እንታይ ማለት እዩ? ነዊሕ ድሰገደ ቀጥ ኢሉ ዱዓ ዝገብር ቁኑት ይበሃል ማለት እዩ። ወሊዛሊክ ረቡና ዓዘ ወጀል እውን እንታይ ኢሉ? ሓፊዙ ዓለ ሰለዋቲ ወሰላት ልውስጣ ወቁሙ ሊላሂ ቃኒቲን። ኣመን ሁወ ቃኒቱን ኣናአ ለይሊ ሳጅደን ወቃኢማ የሕዘሩ ልኣኺራ ወየርጁ ራሕመተ ረቢህ ቁል ሀል የስተዊ ለዚነ ያዕለሙን ወለዚነ ላ ያዕለሙን ኢነማ የተዘከሩ ኡሉል ኣልባብ። ኢዘን ኢብራሂም ዓለይሂ ሰላም ረቡና ብምንታይ ወሲፍዎ ብምንታይ ገሊጽዎ እንተ ኢልካ ቃኒተን ኣይ ሙዳዊመን ዓለ ጣዓ። ኣብ ኼር ምስ ኣተኻ ስኒ ኣብ ሒጃብ ኣትያ ጓል ኣንስተይቲ ከምኡ ድማ ኣብ ስያም ጀሚራ ወይ ኣብ ስያም ጀሚርካ ወይ ኣብ ዕልሚ ምኻድ ጀሚርካ ኣይተቋርጾ። ቁርኣን ትቐርእ ኣይተቋርጾ። ሙዳወማ እዩ ዝድለይ ማለት እዩ። ኢነመ ልኣዕማሉ ቢልኸዋቲም። ሳቢት ኣብታ ዝጀመርካያ ስኒ ኩላ ግዜ ንድሕሪት ክትብል የብልካን። ኣብቲ ኼር ክትቀጻሊ ክትከውን ኣለካ ማለት እዩ። ቃኒተን ሊላህ ያዕኒ ኣን ያዕመል ሃዛ ኣልዓመል ኣወለን ሙኽሊስ ክትከውን ኣለካ ሊላህ ኢልካ ትሰርሕ። ስምዓ ስምዑለይ ረኣዩለይ ክሕጎሱለይ ክንደይ ይኽተሉኒ ኣለዉ ከምዚ ክትብል የብልካን። ስቕ ኢልካ ጥራሕ እስኻ ምስ ረብኻ ጥራሕ። ምኽንያቱ ናብ መን ኢኻ ተሕልፎ ደለኻ ኣዕማል? ናብ ረቢ ኢኻ ተሕልፎ። ናብ ረቢ ተሕልፎ ድማ ኩላ ግዜ እንታይ ክኸውን ኣለዎ? ቀጻልነት። ካልኣይ ድማ ርያእ ሱምዓ ገለ ካብዚታት ክትርሕቕ ኣለካ ማለት እዩ። ኢዘን ኢብራሂም ዓለይሂ ሰላም ረቡና ዓዘ ወጀል እንታይ ኢሉ? ኢነ ኢብራሂመ ካነ ኡመተን ቃኒተን ሊላሂ ሓኒፋ። ኣልሓኒፍ ሁዋ ፊ ሉቃ እንታይ ማለት እዩ? ሓኒፍ ማለት ማኢል ማለት እዩ፣ ድዘንበለ ማለት እዩ፣ ኣብ ቋንቋ እንተ ደኣ መጺኻ ማለት እዩ። ላኪን እንታይ ማለት እዩ? ብዚ ኣልኢቕባሉ ዓለላህ ሙቕቢል ናብ ረቢ፣ ናብ ረቢ ገጾም እዮም ዝገበሩ እዮም ነይሮም። ወኣነሁ ሙዕሪዱን ዓን ናስ፣ ንሰባት ደይኮነ፣ ሰባት ኩሎም ተኣናጺሮሞ እዮም ንሰይድና ኢብራሂም፣ ክሳብ ኣብ ሓዊ እውን ደርብዮሞ እዮም ማለት እዮም። ላኪን ሁዋ ካን ሙቕቢል ዓለላህ ሓኒፈን የጥልቡ ልኸይር ሚነላሂ ዋሕደሁ፣ ኸይር ካብ ረቢ ጥራሕ ዝደሊ ማለት እዩ። እዚ ሓኒፈን። ካሊእ ወስፍ ረቡና ዓዘ ወጀል መግለጺ ድማ እንታይ ኢልዎ? ወለም የኩ ሚነል ሙሽሪኪን፣ ካብቶም ሙሽሪኪን እውን ኣይኮነን ነይሩ ሰይድና ኢብራሂም። እንታይ ደኣ ነይሩ? ምስቶም ሙእሚን። ወለም የኩ ሚነል ሙሽሪኪን። ወሃዛ፣ እዚኣ ኢና ንደልያ ዘለና፣ ተሕቂቅ ተውሒድ፣ ኣነሁ ተበረአ ሚነል ሙሽሪኪን፣ ካብቶም ሙሽሪኪን ርሑቕ እዩ ነይሩ ሰይድና ኢብራሂም። በራኣ ታማ ቀጠዓ ማ በይነሁ ወበይነ ልሙሽሪኪን ሚነል መወዳ፣ ምስቶም ጸላእቲ ናይ ረቢ መሓባ ኣይነበሮን። ሊኣነሁም ኣዕዳኡላህ ወልሙእሚን ላ ዩሕቡ ኣዕዳ ኣላህ። ወተዓሙል ናይ ኣዱንያ ገለ ትገብር ትኸውን፣ ላኪን መሓበት ልቀልብ ንዓድው ናይ ረቢ ኣይትፈትዎን ኢኻ ማለት እዩ። ፈኢብራሂም ለም የኩን ሚነል ሙሽሪኪን፣ ሰይድና ኢብራሂም ካብቶም ሙሽሪኪን ኣይኮኑን። ላ ቢልቀሊል ወላ ቢልከሲር፣ ውሑድ ይኹን ብዙሕ ይኹን ምስኦም በሪኦም ነይሮም ማለት እዮም። መሓባ ዝበሃል ኣይነበሮምን። ናይ ኣዱንያ እንተ ደኣ ኮይኑ ናይ ኣዱንያ ደራኽብ ጉዳይ ኣለካ፣ ጸገም የብሉን፣ ምስኣቶም ክትዘልም የብልካን። ላኪን መሓባ ቀልብያ ምስ ሓደ ኩፍሪ ደሎ እንተ ደኣ ኮይኑ መሓባ ቀልብያ ክትህልወካ የብሉን ማለት እዩ። ወሊሃዛ ረቡና ዓዘ ወጀል ኣብ ቁርኣን እንታይ ኢሉ? ቀድ ካነት ለኩም ኡስወቱን ሓሰና ፊ ኢብራሂም ወለዚነ መዓሁ። ሰይድና ኢብራሂም ከምኡ እውን ምስኡ ዝነበሩ ዓብዪ ኣብነት እዩ ዘለና። እንታይ እዮም ኢሎም? ኢዝ ቃሉ ሊቀውሚሂም፣ ነቶም ህዝቢ ሰይድና ኢብራሂም ምስኡ ዝኣመኑን፣ ኢና ቡረኣኡ ሚንኩም ወሚማ ተዕቡዱን ኢሎሞም። ካብዚ ንስኻትኩም ትሰርሕዎን እቲ ዒባዳ ትገብርሉን በሪእ ኢና ንሕና ኢሎም። ከፈርና ቢኩም ወበዳ በይነና ወበይነኩም ልዓዳወተ ወልበቕዳእ፣ ናይ ብሓቂ ኢና ንጸልኣኩም ኢማን ስለ ዘይብልኩም። ሓታ ትእሚኑ ቢላሂ ዋሕዳህ። ያዕኒ እቲ ሙናሰራ፣ እቲ ሙኣኻት፣ እቲ መሓባ ናይ ልቢ የለን። ሊኣኑ ንስኻ ዒባዳ ትገብረሉን ንሱ ዒባዳ ዘለዎን ንሱ መንገዲ ጥፍኣት ሒዝዎ ደሎን በበይንኻ ኢኻ። ላኪን ናይ ኣዱንያ ተኾይኑ ሰላም መርሓባ ጸገም የብሉን። ወረቡና ዓዘ ወጀል እውን እንታይ ኢሉና? ላ የንሃኩም ላሁ ዓን ለዚነ ለም ዩቃትሉኩም፣ ምሳኻ ዘይተዋግኡ፣ ፊዲን ወለም ዩኽሪጁኩም ሚን ድያሪኩም ኣን ተበሩሁም ወቱቅሲጡ ኢለይሂም። ያዕኒ ፍትሒ ክትገብር ምስኦም፣ ጽቡቕ ክትገብር ረቢ ኣይጸልኦን እዩ። ኢና ላሃ ዩሒቡ ልሙቅሲጢን፣ ረብል ዓለሚን እቶም ዓድሊ ዘለዎም ፍትሒ ዘለዎም ይፈትዎም ማለት እዩ። ኢዘን ሰይድና ኢብራሂም ኣብዛ ኣያ እዚኣ ኣርባዕተ መግለጺታት ሂብዎም። ወረቡና ዓዘ ወጀል ድማ ቀድ ካነት ለኩም እስወቱን ፊ ኢብራሂም ኢሉና እዩ። ናይ ኢብራሂም መንገዲ ዓብዪ ኣብነት እዩ፣ ጽቡቕ መንገዲ ኢሉ ተነጊሩና እዩ። ኢብራሂም ዓለይሂ ሰላም ቁድዋ ንልኸይር እዩ ነይሩ፣ ናብ ኸይር ኣብነት እዩ ነይሩ። ከምኡ ኸዓ ኣብነት ክትከውን ኣለካ ናብ ኸይር። ቃኒተን እዩ ነይሩ፣ ኣይ ሳቢተን ዓለ ጣዓ፣ ኣብታ ጣዓ ድጀመርዋ፣ ኣብታ ኸይር ድጀመርዋ ይቕጽሉ እዮም ነይሮም። ሎሚ ትጸውም፣ ጽባሕ ተቋርጹ፣ ጨሪስካ ከምኡ ክትከውን የብልካን። ትቐርእ ቁርኣን መሊስካ ተቋርጾ፣ ደሓን ተቓለስ ኢኻ፣ እታ ነፍሲ ክትብለካ ከላ፣ ላኪን ቀጻልነት ክህልወካ ኣለዎ። ክንደይ ነይሮም ዓበይቲ ሰባት ደርከብናሎም፣ ይምኪን ብቆልዑትካ ዝረኣኻዮም፣ ክሳብ ንስኻ ዓቢኻ ኣሪግካ፣ ንሳቶም ክሳብ እታ ግዜ ሞት ተርክቦም ካብታ መስጊድ ምምልላስ ከየቋረጹ። هذا هو الفضل، هذا هو القنوت። ቃኒተን ሙዳውም፣ ኩላ ግዜ ቀጻልነት ክህልዎ ኣለዎ ማለት እዩ። ከምኡ እውን ሓኒፈን ኣይ ሙቅቢለን ዓለ ላህ፣ ናብ ረቢ ገጾም ዝገበሩ እዮም ነይሮም። ወለም የኩ ሚነል ሙሽሪኪን፣ ካብቶም ሙሽሪኪን እውን ኣይነበሩን ሰይድና ኢብራሂም። ወሊዛሊክ ሰይድና ኢብራሂም ዓለይሂ ሰላም ኣብ ቁርኣን ልከሪም ብዙሕ ግዜ ተጠቒሶም ማለት እዮም። ምኽንያቱ በዓል ተውሒድ፣ ኣብነት ናይ ተውሒድ ስለ ዝኾኑ። እዚ ቁርኣን እዚ ዓጂብ እዩ። ኩሉ ናይ ተውሒድ፣ ያዕኒ ኣብ ተውሒድ ዝጸንዑ ሰባት፣ ንተውሒድ ዝሓበሩ ንዓቶም እዩ ኩላ ግዜ መቃም ናቶም፣ ክብረት ናቶም ዝሕብረና ማለት እዩ። ወዝኩር ፊል ኪታቢ ኢብራሂም ኢሉ፣ ኢነሁ ካነ ስዲቀን ነቢያ። ሰላም። ሕጂ ረብል ዓለሚን ክገልጾም ከሎሲ፣ ረኣዮ፣ ያ ሙሓመድ፣ ዘክር ኢኻ ሰይድና ኢብራሂም፣ ወዝኩር ፊል ኪታቢ ኢብራሂማ ኢነሁ ካነ ስዲቀን ነቢያ። ኢዝ ቃለ ሊኣቢሂ፣ ነብኡ ኢልዎ፣ ያ ኣበቲ ሊማ ተዕቡዱ ማ ላ የስመዑ ወላ ዩብሲሩ ወላ ዩቕኒ ዓንካ ሸይኣ። ኣንታ ኣቦይ፣ እንታይ ኢኻ ትዓብዶ ዘለኻ? ንመን ኢኻ ትግዛእ ዘለኻ? ላ የስመዑ ወላ ዩብሲር፣ ኣይርእየካ። ዓጂብ እኮ እዩ። እዞም ዒባደት ቀይሩላህ ዝወደቑ እኮ፣ ንረቢ ገዲፎም ንኻሊእ ዒባዳ ዝገብሩ እኮ፣ ቁሩብ ተደሓስቡ፣ ቁሩብ ተደስተንትኑ እኮ፣ ጸዊዕካይስ ሆይ ደይብለካ። ሙሉእ መዓልቲ ወላ ኣንታ ፉላን፣ ፉላን፣ ፉላን ኢሉ ሙሉእ መዓልቲ ተደልምኖሲ ኣብኡ ካብ ንግሆ ስጋብ ምሸት ሓንቲ ግዜ እኮ ሆይ ኣይብለካን እዩ። ላ የስማዕ፣ ኣይሰምዓካን እዩ። ወላ ዩብሲር፣ ኣይርእየካን እዩ። እንታይ ትገብር ከም ዘለኻ፣ እንድሕር ደኣ ተቐቢሩ ኮይኑ፣ ዝተቐበረ ወሊ ይኹን፣ ሳሊሕ ይኹን፣ ነቢ ይኹን፣ ዝኾነ ይኹን፣ እንተ ደኣ ዝተቐበረ ኮይኑ፣ ላ ዩብሲር፣ ላ የስማዕ፣ ወላ ዩቕኒ ዓንካ ሸይኣ፣ ወላ ሓንቲ እውን ዝጠቕመካ ነገር የለን። እንታይ ኢኻ እዚ ዒባዳ ትገብረሉ ዘለኻ ኢልዎም ማለት እዩ። ነዓም፣ ወኣዕተዚሉኩም ወማ ተድዑነ ሚን ዱኒላህ፣ በሉ እዚ ዒባዳ ትገብርዎ ዘለኹም ንዓኻትኩምን ኣነ ካባኻትኩም በሪእ እየ ኢልዎም። ወማ ተድዑነ ሚን ዱኒላህ ወኣድዑ ረቢ ዓሳ ኣላ ኣኩነ ቢዱዓኢ ረቢ ሸቅያ፣ ኣነ ንረቢ እየ ዝጽውዕ፣ ኣነ ናብ ረቢ እየ ዝልምን ኢልዎም ማለት እዩ። ፈለማ ኣዕተዘለሁም፣ ሰይድና ኢብራሂምን እዕቲዛል ምስ ገበረ ካብኦም ምስ ረሓቐ እውን፣ ወማ ያዕቡዱነ ሚን ዱኒላህ፣ ንረቢ ገዲፎምን ዒባዳ ዝገብርዎ ዘሎ ምስ ገደፎም፣ ወሃብና ለሁ ኢስሓቀ ወያዕቁበ ወኩለን ጀዓልና ነቢያ። ኢስሓቅ፣ ያዕቁብ ነቢታት ገይሩ ረቢ ሂብዎም ማለት እዩ። ኩላ ግዜ ሰይድና ኢብራሂም ቦትኦም እዩ ዝተወለድሉ እዮም፣ ክገድፍዎ ይደልዩን ነይሮም። ላኪን ምስ ረኣይዎ ሽርክን ኩፍርን ዘለዎ ገዲፎሞ ከይዶም ማለት እዮም። ሓደ ነገር ድማ ሊላህ ኢልካ እንተ ደኣ ገዲፍካዮ ድማ፣ መን ተረከ ሸይኣን ሊላህ ዓወደሁ ላሁ ኸይረን ሚንሁ፣ ካብኡ ዝበለጸ እዩ ረቢ ዝህበካ። እስኻ እዚ ዝገብርዎ ዘለዉ፣ እዚ ዘኽረፋ ድዩ ወይ ዝኾነ ነገር ዓጂቡካ ደድሕሪኦም ኣይትኺድ። እዚ ግዝያዊ እዩ። ህድእ ኢልካ ኣብታ ቁርኣንካን ኣብታ መንገድኻን ኣብታ ናይ ረቢ እንተ ደኣ ኸይድካ ግን ረበል ዓለሚን ዓወደሁ ላሁ ኸይረን ሚንሁ። ለማ ተበረአ ኢብራሂም ረበል ዓለሚን ድማ ዙርያ ናቶም እንታይ ገይሩሎም? ሳሊሒን ገይሩሎም፣ እኳ ደኣ ኣንብያ ገይርዎም ማለት እዩ። ጠይብ፣ ከምኡ እውን ብድሕሪኣ ኣብ ሱረት ልሙእሚኑን ዘላ ኣያ ረቡና ዓዘ ወጀል ነቶም ሙእሚኒን ክገልጽ እንከሎ እንታይ ኢሉ? ወለዚነ ሁም ቢረቢሂም ላ ዩሽሪኩን። هذه صفة من الصفات التي ذكرها في سورة المؤمنون. ሱረት ልሙእሚኑን ብዙሕ ሲፋት እያ ዘኪራትልና ደላ። ብረቢ ዝኣምኑ ክሹዕ ደለዎም ኩሉ ምስ ጠቐሰ ኣብ መጨረሻ እንታይ ኢሉ? ወለዚነ ሁም ቢረቢሂም ላ ዩሽሪኩን። إن الذين هم من خشية ربهم مشفقون. هذه الصفة الأولى. الصفة الثانية፣ እታ ቀዳመይቲ፣ إن الذين هم من خشية ربهم مشفقون والذين هم بآيات ربهم يؤمنون። በቲ ኣያት ናይ ረቢ ዝኣምኑ ዝኾኑ ኩሉ ረብል ዓለሚን፣ ኩላ ግዜ ንሪኦ ከዋኽብቲ ድዩ፣ ሰማይ ድዩ፣ ጸሓይ ድዩ፣ ከምኡ ድማ ቁርኣን ልከሪም፣ ኣሓዲስ ነቢይ ሰለላሁ ዐለይሂ ወሰለም፣ والذين هم بآيات ربهم يؤمنون። الصفة الثالثة وهي العظمى፣ እታ ዝዓበየት ድማ والذين هم بربهم لا يشركون፣ ምስ ረቢ ድማ ሽርክ ደይገብሩ። ራብዐይቲ ሲፋ ድማ والذين يؤتون ما آتوا وقلوبهم وجلة أنهم إلى ربهم راجعون። ዝስራሕ ሰሪሖም እንዳሰገዱ እንዳጾሙ ከለዉ መሊሶም ድማ ይፈርሑ ማለት እዮም። ኢዘን እታ ሲፈ ልኡላ ረቡና ዓዘ ወጀል እንታይ ኢሉ? إن الذين هم من خشية ربهم مشفقون፣ ብረቢ ስብሓን ወተዓላ ፍርሒ ዘለዎም። الخشية من أعمال القلب፣ ኸሽያ ፍርሒ ናይ ልቢ እዩ ማለት እዩ። وهي الوجل፣ ረቢሲ ዕቓብ ዶ የውርደልና ኸውን፣ እንታይ ይኸውን መንገድና ኢልካ ትፈርሕ ማለት እዩ። ዳኢመን ኣስላማይ ሙእሚን ዝኾነ ሰብ ናብ ረቢ ስብሓን ወተዓላ እንዳተጓዓዘ ከሎ بين الخوف والرجاء እዩ ዝኸውን። እቲ ናይ ሰብ ጀና ረብል ዓለሚን ንሰብ ኢማን ኣዳልዩሎም ደሎ ክሰምዕ ከሎ ተስፋ ገብር። እቲ ናይ ጀሃነም ንሰብ ጀሃነም ኣዳልዩሎም ደሎ ክሰምዕ ከሎ ድማ ይፈርሕ። እንታይ ክኸውን ደለዎ እስላማይ? بين الخوف والرجاء ማለት እዩ። ኣጸቢቕካ ተስፋ ኣይትቑረጽ፣ ኣብሽር፣ لأنه لا إله إلا الله ኢልካ ኣለኻ፣ توكل على الله። ማዳም لا إله إلا الله ኢለ እንዲ፣ እወ፣ ረብል ዓለሚን ድማ ንلا إله إلا الله ዝበሉ ከክርሞም እንዲ፣ وتوكل على الله። ሕጂ ሻቕላ ኣይትግበር ኢኻ፣ ላኪን ሻቕላ ግበር ኢኻ ካብዛ ኢማን እዚኣ ከይትወጽእ፣ ናብ ካሊእ ከይተላግስ። እዚ ደኣ እምበሪ እንተ ደኣ ትሰግድ፣ ትጸውም፣ لا إله إلا الله ትብል፣ መሓበት ነቢ ኣለካ፣ እዚ ኣብ ልብኻ ከም ደሎ ማንም ሰብ ድፈልጦ የለን። بل الإنسان على نفسه بصيرة። ኢማን ኣለካ ድዩ የብልካን ድዩ፣ ብዛ ልብኻ ዘላ ንስኻን ረብን ኢኻ ትፈልጣ። ማዳም ኣለካ ኢማን፣ ሕጂ استبشر፣ ተስፋ ኣይትቑረጽ ኢኻ ማለት እዩ። ተስፋ ዝቖርጽ ድማ ጽሉእ እዩ። ولذلك ربنا عز وجل እንታይ ኢሉ? إنه لا ييأس من روح الله إلا القوم الكافرون። ካብቲ ራሕማ ናይ ረቢ ተስፋ ዝቖርጽ ካፊሩን ጥራሕ እዮም። ሙእሚን እንተኾይኑ بين الخوف والرجاء እዩ ዝኸውን ማለት እዩ። ፍርሒ ትሐድር፣ ላኪን ተስፋ ድማ ክህልወካ ኣለዎ ማለት እዩ። ላኪን ኸሽያ ካብ ዓዛብ ናይ ረቢ፣ هذا دائما ሙላዝም ናትካ ክኸውን ኣለዎ። ያ ረብ፣ حسن الخاتمة ሃበኒ። መሊስካ ድማ ሰብ ጀና ድማ በቲ ኣዕማል ናታቶም ድማ ረብል ዓለሚን ዝህቦም፣ ረብል ዓለሚን ዘክርሞም ክትሰምዕ ከለኻ ድማ ተስፋ ትገብር ማለት እዩ። هكذا ከምኡ እዩ ክኸውን ደለዎ እስላማይ፣ بين الخوف والرجاء ማለት እዩ። ولذلك ኩላ ግዜ ድማ خلاص إن الله ረቢ ድማ غفور رحيم እንድዩ እንዳበልካ ድላይካ ትገብር ተኾይንካ፣ እዚ ድማ ኣማን ጥራሕ ክትጠልብ ድማ أفأمنوا مكر الله فلا يأمن مكر الله إلا القوم الخاسرون ኢሉ። ያዕኒ ረብል ዓለሚን እንታይ ኣበየናይ ከንብረኒ ኢልካ ትሻቐል። لأنه ይትፈልጥን ኢኻ፣ ኣብ ኢማን ዲኻ ክትቅጽል? ክንደይ ኢማን ዝነበሮም ነይሮም እንዲዮም፣ نسأل الله السلامة والعافية፣ ናብ ካሊእ ደላገሱ ኣለዉ እንዲዮም። ያ ረብ ثبتني ትብል። ክትሰግድ ከለኻ፣ ክትጸውም ከለኻ፣ ያ ረብ ተቐበለና፣ ያ ረብ من أهل الجنة ግበረና ኢልካ ነቲ ናይ ጀና ህርፋን ትገብር ማለት እዩ። ነቲ ናይ ጀሃነም ድማ ፍርሒ ትገብር ማለት እዩ። ኢዘን ኣስላማይ بين الخوف والرجاء እዩ። እምበኣረይ ካብቲ ሲፋ ናታቶም ኣብዛ ኣያ እዚኣ ሱረት ልሙእሚኑን ዘላ እንሻ ኣላህ እውን ኣብ ዝመፅእ እውን ዝያዳ ተመሊስና ክንሪኦ ኢና ማለት እዩ። ወለዚነ ሁም ቢረቢሂም ላ ዩሽሪኩን ኢሉ ረበል ዓለሚን ገሊፅዎም፣ ሽርኪ ዘይገብሩ ኢሉ። ረቢ ድማ ካብ ሽርኪ የርሕቐና። ወነስኣሉ ላህ ቢመኒሂ ወከረሚሂ ኣን ይወፊቀና ሊማ ፊህ ልኸይር ወሰላሕ። ወሰለ ላሁ ወሰለመ ዓላ ነቢይና ሙሓመድ።